ትማልስ ኣብ ራድዮ ዝነበረ ክትዕ ዝተኸታተለ ኣለኩም ዶ? ንሕና ደኣ ላዕልን ታሕትን ክንብል ኣበይ ከነርክበሉ? ኣይኮም ኢልና እንዲና ጋዜጣ ነንብብ ዘለና። እንታይ እዮም ኢሎም? ኣብ ሓዳርሲ ኣመና ግሉጽነት ኣገዳሲ ድዩ እያ ትብል ነይራ። ኣመና ማለት? ኣመና ደኣ ኣብ ሓዳር ኣብ ነንሕድሕዶም ብዘይ ዝኾነ ምትሕብባእ ምስጢሮም ክነጋገሩ ኣለዎም እዩ ዘስምዕ። ልክዕ። ኣብ ሓዳር ግሉጽነት ክህሉ ኣለዎ። ሕጂ ኣብ መንጎይን ኣብ መንጎ ስመረትን ሚስጥር ዝበሃል የለን። ልክዕ ከምዚ ኣብ መንጎናሲ ቤትሮ ከም ዘሎ ጌርኩም ውሰድዎ። ኣነ ክብለኪ ኣለኹ፣ ዝኾነ ነገር እንተሓቢኤላ፣ እዚ ነብሰይ ስኢሉ ከምዛ ሕማም ሕርሲ ዝተታሕዘት ሰበይቲ ቅልው ይብላ። ንሳ ኸኣ ሓንታ ገለ ነገር ዝሓባእካለይ ኣለካ ንገረኒ እያ ትብለኒ። ዓሽ፣ ንስኻትኩም ርኢኹም ኣብነታውያን ሰብ ሓዳር ተባሂልኩም ኣብ ሜድያ ክትቀርቡ ኣለኩም። ኣታ ናይ ገሊኦም ሰብ ሓዳር ምስጢር እኮ ጉድ እዩ። ገሊአን እሞ ኸዓ ክገርመኩም ደሞዝ በዓል ቤተን ዘይፈልጣ ኣለዋ በቃ። ያ ለማልፍ፣ ያ ጀማዓት ልኬር። ርኢኹም ኣለኹም፣ ደሞዝ ናይ ሰብኣይ ወዕድመ ናይ ሰበይቲ ምስጢር እዩ፣ ምስጢር። ዋይ፣ ዋይ፣ ዋይ። ናይ ዕድመን ናይ ደሞዝን እንዶ ግደፎ። ሓደ ዓርከይ ኣሎ፣ ንሱ ጥራይ ዝፈልጦ ውላድ ዘለዎ። ውላዱ ኣበይ ሃገር ከም ዘሎ ኣይፈልጥ፣ እታ ዝወለደላ ኣበይ ሃገር ከም ዘላ ኣይፈልጣ። ሕጂ እሱ እዩ ከምዛ ንጹህ ተመርዒ ወሊዱ። ሱብሓነላህ። እዚ ዔብ ገይሩ ያ ኣኺ። ዓለይ ካላ ውላድ ሲ ካርተሊና ገይርዎ እምበር ኣበይ ከም ዝገደፎ ያዕኒ ይርስዖ። ተጋጊ፣ ብጣዕሚ ተጋጊ። ሓደ ውላዱ ውላዱ ምዃኑ ይተርፎን። ካልኣይ ከኣሲ ብዘይ ምንጋሩ ዘይሓሰቦ ጸገም ከጋጥሞ ይኽእል እዩ። እምበር ከተሓሰብኩሞ ውላዱ እኮ ህያብ ፈጣሪ እዩ። ኣብ ዓለም ኩሎስ ውላዱ ክኸስር ጽቡቕ ኣይኮነን። ከምኡ እንተኢልካዮ እንታይ ድዩ ዝብል? ኣብዛ ዓለም ብሜላ ጥራይ ኢኻ ትነብር። ሽግር ከምጽኣልካ ዝኽእል እናሓባእኻ ኢኻ ትነብር እዩ ዝብል። እዋ። ሕጂ እሱ እሞ ጽናሓልኩም፣ ኣነ ከመይ ጌርካ ኣብታ ውራይ ትሓልፍ ጥራሕ እየ ዝሓስብ ዘለኹ ሕጂ። ኣጆኻ ዓምና፣ እዋ፣ ኣይትሸገር። ባዕልና ተዓጢቕና እየ ዝብለካ ዘለኹ፣ ሰብ ዘዛርብ ክንገብር ኢና። ግርም። እቲ ሽፎን ዝገዛእኹልኪ ከ ፈቲኽዮ ዶ? እወ፣ ብጣዕሚ ጽቡቕ ሽፎን ዓምና። ጽቡቕ። ርኢኻ፣ ርኢኻ። ኣብዚ ኣለካ ፍረ ጻዕሪ። እውን ዝገበረልካ ወይ ግበረሉ ወይ ከዓ ንገረሉ። ሕጂ ኩሉ ዘዝገዛእኹልኩም ክዳን ተኸዲንኩም ሽሽ ክትብሉ ኣለኩም፣ ክትሰምሩ ኣለኩም። ተተ ክስዕስዕ ተተስዩ ዑስማን ከዓ ተርክቦ። ማርሄ ሄለን ክትስዕስዕ ተተስያ፣ ኣዛሚት ካብ ኣኽለ ክተርክብ እያ። ሰብ እዚ ሓደ ዓይነት ክዳን ተኸዲንኩም ክርኢ ኣለዎ። ግን ስማዕ ዓምና፣ ንኹላትና ሓደ ዓይነት ሽፎን ከዲንካናስ ነዛ ምሕረት ናይ ክሽነ ደኣ ኣይትኸድናን ዲኻ? እዋ፣ ኣቲ ንዓኻትኩም ከዲነስ ሕጂ ኸዓ ንምሕረት ክኸድና? ኣንታ ሓወይ እንታይ ደለዋ እዩ? ምሕረት ኣብ መርዓ ጓልካ ደኣ እሞ እንታይ ገይራ ክትውዕል ደሊኻያ? ኩሉ ክዳንታ በሊ እዩ፣ ሓድሽ ዝበሃል የብላን። ዋ፣ ልዕሊ ኩሉ ኸዓስ ካባና ከመይ ጌርካ እሞ ትፈልያ? ፈለማ ንዓኣ ኣብቲ መርዓ ክትመጽእ ዝዓድማ ሰብ የለን። ክመጽእ እንተ ኢላ ኸዓ ዘለዋ ክዳን ተኸዲና ትመጽእ። እምበር ንዓኣ እንተኸዲነ ደኣ፣ ስለ ንኹሎም ዕዱማት እሞ ከድኖም ኣለኒ። እንታይ እሞ ዝትገዝኣሉ እሞ መዓት ገንዘብ ኣይኮነን ዘለካ። መዓት ገንዘብ ካዩ ዘለኒ። ኣታ ተሓገዝናኩም ወየ፣ ተዘይሓገዝናኩም ወየ፣ ፈላጢኻ እዩ ዝኸፍኣካ ክትብል ህበይ ስባ ሓቃ እያ። እንድዒ ናይ ዓድኹም ህበይ ተተዛሪባ እምበር ኣብ ዓድና ስበይ ኣይትዛረብን እያ። ዋላ ምስ ጋውና ገለ ኣይትዛረብን እያ። ምሳኻ ደኣ እታ ኮይና ዘይትዛረብ። እሞ ሕጂ እንታይ ዓምና ንምሕረት ኣይገዝኣላን ዲኻ ትብለና ዘለኻ? ኣቲ ሰብ ምሕረት ፋቻን ፋችን ስለ ዘይብላ እቲ ቅርጻ ከዓ መሕፈር ስለ ዝኾነ እቶም እንዳ ሓውና ከይክዕቡና ኣብታ ዳስ ተወስ ኣይትብልን። እስኻትኩም ከዓ ከይትነግርዋ ተጠንቀቑ። ክነግራ እየ ዝበለ ወይ ከዓ ዝነገራ ተልዩ ከዓ ብድድድ ድሕሪኣ ክጥርዞ እዩ። እንዶ ቅርጽን ፋቻን መሕፈር እዩ ደልከ ከመይ ደኣ ንሰበይትኻ ትገዝኣላ ኣለኻ? ሰበይተይ ደኣ እሞ ሰበይተይ እንድያ። ምሕረት ሰብ ጓል ሰብ እንድያ። እሞ እቲ ጉዳይ ናይ ቅርጽን ፋቻን ያኒ ኣብ ግምት ኣትዩ ድዩ ዋላ ሃርደቢስ ኣድርብዮ ኣለኻ? ኣይትተዓደሎ። እሳ ደኣ ብጽሒተይ እንድያ፣ ኣስመረተይ ደኣ ብጽሒተይ እንድያ። ኦይ፣ ኣነ ስኢለ ሃለውለው ዝብል ዘለኹ። እንተ ደንጊጽኩምላ ኣዋጺኹም ግዝኡላ። ወይ፣ ያላ ሕጂ ሰስራሕኩም ስራሕ። ጋዕታ ዓሊ፣ ተዓለለ፣ ኳዕ ተዓለለ፣ ኳዕ ተዓለለ፣ ኳዕ ተዓለለ፣ ኳዕ እሞ ተዓለለ፣ ኳዕ ተዓለለ፣ ኳዕ ተዓለለ። የዋህ ሕጂ ኮይኑ እኳ ተሰማዕኒ። እንኳዕ ሓጎሰካ ሓጣ። ሓጎስ ይሃብኪ። እዛ ሽፎን ፈቲኽያ ዶ? ፈቲኽያ ጥራይ ኣይክትጽብቕ ደርቢ። ዘዝረኣያ ሰብ ግን ምስ ኣቐጨው ወይ ንዕይ ትበካ። ሕጂስ ኦሆ፣ እዚ ዓይኒ ሰብ እኳ ይዕይነኒ ኢለ ሽንፋኒ ዘግ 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 ኣቢለ እየ ተኸዲነያ መፂአ። ስጋኻ። ስሚ እስኪ፣ እሞ እንታይ ደኣ ተኸዲንክዮ ሕጂ? ዋ፣ ሓድሽ ክዳን ኣብ መርዓ ተኸዲነ እንታይ ኣትየ ደኣ እሞ ክዕይን? ወይ፣ ንዓኺ ደኣ መን ክዕይነኪ? ቀደም ተዓይንኪ ዝተወዳእኺ። ወይ፣ ኣየ ስኻ። ዋጋ ግን ርኢኺ ኣለኺ? ኣቑርያትኒ። ኣቑርያትኒ? ወይ። ዋይ፣ ክንደይ ዲኻ ሂብካላ? ዋግኡ ተነጊረኪ ደኣ ክትስንብዲ እንዲኺ። ክትክደንዮ ዘይኮነሲ ኣብ ቬትሮ ክተንጠልጥልዮ እዩ። ዋይ፣ በል ኣነስ ወደይ፣ ኣብቲ እንዳ ሰፋያይ ክዳውንቲ ከይደ ዋጋ እንተሓተትክዎሲ፣ 150 ናቕፋ ጥራሕ ዋጋ ይብለኒ። እንዳ ሳርቶ ከይድኪ ከዓ ዋጋ ሓቲትኪ? ዋ፣ እሂ ደኣኸ፣ ሓቲተ እወ። ዋጋ ክቡር ኢሉ እንተኾይኑሲ፣ ንዓ ሽጉጥ ኣቢለ 40 ኩንታል እኽለይ ዕድግ ኣቢለ ክበልዕ ሓሲበ። ምሳኻትክን ከመይ ኢልካ ክጽደቕ? ዋይ፣ እዛ ብርኽቲ ኸዓ ደዊላ። ሄሎ፣ ሄሎ፣ ኤልሳ ጓለይ፣ ኣንቲ ብርኽቲ። ሄሎ ባባ፣ ከመይ ውዒልካ? ክገርመኪ እዚ፣ ከምታ ዝበልክኒ እተን ክዳውንቲ ዝሰደድክየን ነቶም ሰራሕተኛታት ከስፍየሎም ናብታ እንዳ ሳርቶ እንዳኣተኹ ኢኺ ደዊልኪ። ዋው፣ ብጣዕሚ ጽቡቕ። እሞ ቢዚ ኢኻ ዘለኻ ማለት እዩ፣ ደሓር ክድውለልካ እየ። ባቃ ግርም እዛ ጓለይ፣ መሪቖምኺ እዮም። መንግስተ ሰማይ ብዓባያ ሃ ኢላ ትቀበልኪ፣ ዘውጻእክዮ ይተክኣልኪ። ኣሜን፣ ኣሜን ባባየ። ደሓር በል ክድውለልካ እየ። ቻው። ባቃ ቻው እዛ ጓለይ፣ ቻው፣ ቻው፣ ቻው። ኣቲ ብርኽቲ። ሰላም ዝሓወይ። መርሓባ። ክትተሓባበረኒ እንድየ ደልየ። ጸገም የለን፣ እንታይ ነይሩ? ርኢኻ፣ እዚኤን ጓለይ ካብ ደገ ዝሰደደተን ኦሪጂናል ጨርቂ እየን። ጽቡቕ። ሕጂ ኣነ ነዚኤን ሸይጠ፣ ሕስር ዝበለ ከዓ ነቶም ሰራሕተኛታተይ ንመርዓ ጓለይ ዝኸውን ከስፍየሎም ደልየ። ይከኣል እዩ። ግርም፣ እሞ ክንደይ ኢኻ ትወስደለይ? ኣይዋ። ጽቡቓት እየን። እዚኤን ናይ ደገ ስለ ዝኾና፣ እወ። ንሜትሮ ብ120 ክወስደልካ እየ። ንዓኣቶም ዝኸውን ከኣ ካብዚ ንሜትሮ ብ50 ናቕፋ ክንገብረሎም ንኽእል ኢና። ጽቡቕ፣ ዋ፣ ስማዕ እስከ፣ እንታይ ዶ ክብሎም እዩ? ኣንታ ንስኻ ብሓቂ ጥዑይ ሰብ ኢኻ። ሽክረን፣ ሽክረን፣ የቐንየለይ። ሕጂ እንታይ ክገብር መሲልካ? ኣነ ነቶም ሰራሕተኛታት ክሰደልካ እየ። ንስኻ ኸኣ ካብዚ ሕስር ዝበለ ርኢኻ ኣለኻ እናዓቀንካ ተስፍየሎም። ሕሳብ ደሓር ክንገብር ኢና። ቢዝነስ እንዲኹም ትብልዎ። ሕጂ ርኢኻ ኣለኻ፣ ከምኣ ጌርካ ቢዝነስ ምግባር እያ እምበር፣ እወ። እቲ ናተይ ትካል ዝብለካ ኣለኹ ባይታ ሰበይቲ። ኣሃ፣ ኣብሽር፣ ኣብሽር። ከም ድላይካ ክንገብረልካ ንኽእል ኢና። በቃ። ጸገም የለን። ነተን ደቂ ኣንስትዮ ኸኣ ርኢኻ ኣለኻ ኣብዚ ሕስር ዝበለ ሽፎናት። እወ። ኣብለን። ጸገም የለን፣ ጸገም የለን። ኣብሽር፣ ኣብሽር፣ ኣብሽር። ሕራይ፣ ሕራይ፣ በቃ። ሕራይ፣ ብሩኽ መዓልቲ። በቃ። ብሩኽ መዓልቲ፣ ሕራይ። እቲ ክዳውንቲ ኦሪጂናልን ፌክ ዝበሃል ኣለዎ። ሕጂ እዚ ናትና ርኢኺ ኣለኺ፣ ኦሪጂናል እዩ፣ ክብር ዝበለ። ንሱ ግን እቲ ክዳን ፌክ መሲልዎ ከይከውን። ኣታ ኣነ እኮ ብወጻኢታት ከም ኩቦ ተኺኸ እኮ እየ። ተኸኸኸ፣ ተኸኸኸ እብል ኣታ። ዋይ፣ ኣየ ንስኻ። ደሓን፣ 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 ደሓን። ኣታ ሓንጣል፣ ንሓጎስ ስለ ዝኾነሲ፣ በቲ ዘውጻእካዮ ወጻኢታት ኣይትጠዓስ ንብለካ ኣለና። ኣንታ ወዲ፣ ከመይ ኢሉ እዩ እቲ ብቅስ ወደይ ኣብዚ ነብስኻ ተመሓዲሩ? ኣንቲ እታ ጓለይ ደኣ ባዕላ እቲ ዘውጻእክዎ ትተክኣለይ እምበር፣ ዋ፣ ኣነ ብዕዳ እኮ ሪእኻ ከምዚ ገይርሲ ልጽይ እኮ ኢለ። እዋይ፣ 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 እዋይ። በል ደሓን፣ ደሓን። እዋ፣ ዳስከ ክትተክል ዲኻ ሓቀይ? ኖ፣ ኖ፣ ኣብኡ ከለና ኢና ሲ፣ ሌላ ጥራይ ኣሕጽር ክነብሎ። ዋ፣ ይሄ እንታይ ወሪድዎም ኣብዚ መጺኦም ዘይምርዓው? ኣንቲ እቶም ወለዲ ናይቲ ቆልዓ ኣብቲ ደገ እዮም ዝቕመጡ። ደሓር ናብዚ ተመጺኦም ደኣ እንዳመን ኢሎም ክኣትዉ። ዋይ፣ ምእታው ጉዳይ መን እዩ? ኣበይ ክስእኑ? ብነብሶም ደኣ ኣይደለይዎን። ባች። እንታይ ገዲስና? ባዕልና ንባዕልና ዘይንስዕስዕ። ኣነስ ወደይ ምሉእ ሓጎስ ምኾነልካ ኢለ እንዳኣለ። ደሓን ደሓን ጥራይ ስራሕ ክስርሒ ይኣብለካ። ሕራይ ክኣብለካ ኣነ። ሓንጣል ዕድለኛ፣ ወይ ዕድለኛ፣ ኣታ፣ እ? ጓልካስ በል ምሕዝካ እዛ ኮርዒዳ፣ ሰብኣይ ጓልካ ሪኤኻ ኣለኻ ንእሽተይ ቢል ጌትስ ኢሎሞ። ንእሽተይ ቢል ጌትስ? ጽንሕ ኢሉ ኸዓ ነቲ ዓብዪ ትኮ። ኣንታ ኣጣይቕካ ኣሎ ድያ? ኣጣይቐሉ ጥራይ ድየ ናይ ውሽጥን ናይ ደጉኡን እምበሪ። ኣንታ ኳዓዒታ፣ ኲዒትካ ኳዓዒትካ ዶ? ተዓቂ ረኺብካያ። ኣንታ ብዛዕባ ብኡ እኳ ዝፈለጥክዎ ነገር የለን። እወ። ኣዲኡ ግን ኣብ ሙሉእ ሽወደን እቲ ዝዓበየ ሱፐርማርኬት ትውንን እያ ኢሎምኻ። ኣይ፣ ኣታ መሪጻ ደኣ ኣትያ። እዋይ፣ እዋይ፣ እዛ ንፍዕቲ ጓለይ። ርኢኻ ኣለኻ፣ እዚኣ እኮ ካብ ኤልሳ መረጻ እየ ከውጻላ ነይርኒ ሽማ። ናይ ብሓቂ መረጻ። ሕጂስ እንታይ ግድኻ ብገንዘብ ክትፋጋ ኢኻ? እዋይ፣ እንታይ ደኣ? መን እምኒ ከልዕሎ ደኣ ጉንብሕ ክብሎ? ኣብኣ ከለኻ ገለ ገንዘብ ኣውጽእ ኣቢልካ ገጹ ኣቢልካ ኣብኣ ከለኻ። ንሕና ኸ? እወ። ይሕርቕ ዶ ንውዕለካ? ክትፈግኣና ኢልካ ዘዝደርበኻዮ ገንዘብ ኣልዕል። ኣነ ክዓሻ ዶ? ኣንታ ንስኻ እኮ ኣይትገድፍን ኢኻ። ስማዕ እስኪ፣ ስማዕ እስኪ እባ ክነግረካ። እወ። እዋ። ቅድሚ ሕጂስ ንሓደ ጻዕዳ መርዒኻያ ነይርካ ኢኻ እዛ ጓልካ? ይናዳ። ኣንታ እዚ ቆልዓ ሕማቕ ሰብ ትበሃል ኣይትፈቱን እያ እብለካ ኣለኹ። እ? እቲ ጻዕዳ ሪኢኻ ኣለኻ፣ ቁጠብኡ ባይታ ምስ ዘበጠ፣ ንሳ ኸዓ ኣብኣ ከላ ሪኢኻ ኣለኻ። ባይ ፒያ ኢላ ጉሒፋቶ። ወይለይ፣ እሞ ሓዳር ኣብ ደገሲ፣ ኣብ ደገ ሓዳርሲ፣ ከምዚ ቢዝነስ እዩ ተቐይሩ። እወ፣ ከምኣ እያ። ኣብ ደገ ስራሕ ተስኢንካ፣ ወይ ከዓ ከምዚ ከማኻ ርኢኻ ሰብኣይ ጀልፈፍ፣ ጀልፈፍ፣ ጀልፈፍ እንድሕር ተኢሉ፣ ኣብኣ ከለዋ እተን ደቂ ኣንስትዮ ቀይሕ ካርድ ውፅእ ኣቢለን፣ የብሎ። ባይ ፒያ። ወይለይ፣ ኣንታ እዘን ኣንስትናስ ከመይ ዝኣምሰላ ሕያዎት እየን ኣንታ፣ እ? ዝሓዝካ ሒዝካ መጺኻስ መርሓባ ኢለን ዝቕበላኻ። ኣታ እዚኣተን ደኣ ጥዑማት እንድየን። እ? በዓል ንስኻ እኮ፣ እ? ኣፍሪቃ እዩ ሰቲርኩም እምበር፣ ኣብ ኤውሮጳ ተትህልዉ ነይርኩም፣ ሪኢኻ ኣለኻ ከምዚ፣ ስካሪኮ፣ ኤክስፓየር ንብረት ኣብ ማዕሙቕ ምደርበይኹም ነይሮም። ግን፣ ኣፍሪቃ ጽዋር፣ ክንደይ ከምዚ ከማኻ ጸይራ ኣላ። ኣይ፣ እወ። ሰላማት ዑስማን። ዋ፣ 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 ንዓባ ሰላም በለና። ያ መሳፍንቲ። ማለት ያኸ፣ ኣወል ምስ ዓምና ሓንጣል እናሻረኸ ሪኢኻ ኣለኻ፣ ሸለል ትእዘና ኣለኻ። እንታይ ማለት ከ? ቱጃር ያዕኒ ሃብታማ እንዳፈተኻ። ዘበን እዩ፣ እንታይ ግበር ኢልካ ኢኻ? እንታይ እዮም ዝብሉ፣ ከምዚ ድኻ ዘረባኻ ጥዑም ነይሩ፣ ግን መን ምስማዓካ ዝበሃል ምስላ ምሽ ኣሎ። ያ መሳፍንቲ፣ ኣብታ ሊስታ ናይ ድኻታት ኢኻ ኣስፊርካና ምስልና ሓቂ። ኣነ ዘይኮንኩ ኣታዊታትካ እዩ ዑስማን ዓርከይ። ጠይብ እሞ እቲ ኣታዊታትና እንታይ ሪኢኻ ኣለኻ ያ መሳፍንቲ? ኣብዚ ግንባርና ክንልጥፎ እሞ ንስኹም ከኣኒ ዘሰማማዓኩም ዘዝሓሸኩም ዋጋ ሪኢኹም ሰላም ትብሉ። እዚኣ ጽብቕቲ። መቐለለልና ከማን ሪኢኻ ኣለኻ። መቐለለልና። ኣስማ፣ خبر جديد يعني ዘይሰማዕናዮ እንታይ ኣሎ? ብዙሕ። ብዛዕባ ሰብኣይ ጓል ሓንጣል እንታይ ዝሰማዕካዮ ኣሎ? ያ ዞል ሰሚዐ። ታጅር ያኒ ሃብታም ምዃኑ ሰሚዐ። እወ፣ ሃብታም እንድዩ፣ ግን ብዛዕባ ዓሌቱ እብለካ ኣለኹ። እዋ፣ ዓሌቱ ደኣ ኤርትራዊ ዶ ኣይኮነን? እንታይ ኤርትራዊ ደኣ? ያ ዞል ዘይንሰምዖ እባ የብልናን። ወዲ መን ደኣ እዩ? ኣዲኡ እኳ ኤርትራዊት እያ። ኣሃ። ኣቦኡ ግን ካብዞም ምዕራብ ኣፍሪቃ እዮም ገለ እዮም ዝብልዎ። እንታይ ምዕራብ ኣፍሪቃ ወደ? ዝገርመካ እዩ። ዓለም ናብ ቁሸት ተቐይራ ክብሉዋስ ሓቆም ባይ ማንታ። እ? ምብራቕን ምዕራብን ኣፍሪቃ ክንዋሰብ ጀሚርና። እ? እዞም ደቂ ግዜ ነዞም ከምዚኦም ኣወዳት እንታይ ድዮም ዝብልዎም መሲልካ? ኣሃ። ወዲ ጎደብና። ኣስማዕ፣ ወሓንጣል ይፈልጥ ነይሩ? ሓንጣል ይፈልጥ ጽቡቅ ገይሩ፣ ግን ሓንጣል ዓጠል እዩ። ትሕዝቶኦም ርኢኻ ሕራይ በልዮም እዩ ዝብላ። ከምዚኣ ጽቡቕ ኣይገበረን። ሽወይ ዓለ ዋሕድ ወነስ ሽወይ ከዘራርባ ነይርዎ ኖ። ሓንጣል ናይ መዓልቲ ጽቡቕ ገይሩ ይፈልጥ ወደይ ወሪድዎ። ንስኻ እናማኸርካ ዳ። ኣቲ መሓዘይ ሰሚዕኺ ዶ? ብዛዕባ እንታይ? እዚ ሕጹይ ጓል ዓምናስ ክንዲ ዳይናሶር እዩ ዝኸውን ኢሎሞ። ክንዲ ዳይናሶር? ይሄ ኤርትራዊ ዶ ኣይኮነን? ዋይ፣ ኣበይ ኣለኺ ንስኺ ኸኣ? በዲኡ ኤርትራዊ እምበር በቦኡስ ምዕራብ ኣፍሪቃዊ ኢሎሞ። እንታይ ትብሊ ኣለኺ ጓለይ? ናይ ብልበይ፣ ኣቲ ዝዓምና ክንደይ ክሓምቕ እዩ። ቅድሚ ሕጂ ንጻዕዳ ክትምርዖ ሕራይ ኢልዋ። ሕጂ ኸኣ ምዕራብ ኣፍሪቃዊ? ኣደ። ኣንቲ ደኣ እንታይ ክሓምቕ መዓት ደኣ? ክስስዕ መዓት በልዮ እምበር። እንታይ ዓይነት ስስዕ እዩ ጓለይ? ገንዘብ ከጸልሎ እዩ ዝደሊ። ኣይተጎኒፉን ድዩ? ሕጂ ንጓሉ እዞም UFO መጺኦም ጓልካ ሃበና ተዝብልዎ ነይሮም፣ ዓይኑ ከይሓሰየ ማይ ሓጺቡ ምሃባ ነይሩ። ሓወቦይ፣ ስማዕ እሞ ሓወቦይ። ዋ፣ እንታይ እየ ዝሰምዕ ዘለኹ? እንታይ ሰሚዕኪ? ብዛዕባ እቲ ኣቦ ሕጹይ ኤልሳ። እይ እሞ ብዛዕባኡ እንታይ ሰሚዕኺ? እንድዒ ምዕራብ ኣፍሪቃዊ ዶ ገለ ዶ ሰሚዐ። እይ እሞ ተኾነኸ? ንሳቶም፣ ስሚ እስኪ ኣሕዋትና ዶ ኣይኮኑን? ኣነ እውን እኮ ኣሕዋትና ኣይኮኑን ኣይበልኩኻን። ግንስ ባዕልኻ ዶ ኣይኮንካን ነዞም ኣብ ውሽጢ ሃገር ዝርከቡ ከማን ዓጽሞም ጥሩይ ኣይኮነን ዶ? ደቂ ዓድና ዶ ኣይኮነን እንዳበልካስ፣ ሕጂ ጥር ኢልካ ድማ ኤርትራዊ ሓዋ ገዲፍካስ ናብ ምዕራብ ኣፍሪቃ? እዋይ፣ እዋይ፣ ሚካል ከኣ ዝኾነን ዘይኮነን ከጨንቐኪ። ዋይ፣ ንሳቶም ደኣ እሞ ካብቶም ጸዓዱ ዶ ይቀርቡና? ንሱስ ሓቅኻ። ደሓን፣ ንስኻ ከማን ተረዲእካ ዘሎ። ከምኡ ተኾይኑስ ጸገም የብሉን። ሕራይ፣ ሕራይ። ኣንታ ክጻወትዋ ዶ ደኣ ከምኡ ኢሎማ ኾኑ? ምዃኑ ሓቆም እኳ ኾኑ። ዎ፣ እሞ ንመስፍን ነጊረ ወዳን ጓላን ክፍልጥ ኣለኒ። ሄሎ መሳፍንቲ፣ ኣበይ ኣለኻ? በቃ፣ በቃ፣ መጻኹኻ። ሕጂ፣ ሕጂ ኣብኣ ጽናሕኒ። ወደልየካ ኣለኹ። ናይ ደሓን ዲኻ ሃውጽ ከምጺኻኒ? ኣታ ዘህውጽ ምስ ረኸብኩ ህወጽ። ናብ ጉዳይካ ጥራይ እቶ ግዜ የብለይን በጃኻ ኢለካ። ኣንታ ኣነ ጉድ ረኺበ። እንታይ ጉዱ? እቲ ሰብኣይ ጓለይሲ ምዕራብ ኣፍሪቃዊ ኢሎሞ። እንታይ እሞ ጸገም ኣለዎ ደኣ? ቀደሙስ ንጻዕዳ ዶ መርዒኻ ኣይነበርካን? ኣታ እሞ ሰብ ከም ተሳእነ። ኣንታ ንስኻ ኣብ ውሽጢ ዓድኻ ጥራይ ዓሌት ወዲ ዓሌት ትፈሊ መሲልኒ እምበሪ፣ ዋላ ኣብ ሃገራት ዲኻ ተንባር? ኣታ እሞ፣ ኤውሮጳዊ ወይ ኣሜሪካዊ ከይከውንሲ ንኣፍሪቃውስ በል እንታይ ሪኣትሉ ፈትያቶ? እንታይ ከይጎድሎ? ካብ ጸዓዱ ሱሱ እኳ ቀርባ። ዋይ፣ ኣታ ካብ ጸዓዱ ደኣሲ፣ ኣታ ካብ ጸዓዱ ወሊድካስ ኣታ ጽቡቕ እኳ ትርኢ፣ ዓይኒ ፈረጃ። ስነ ስርዓት እባ ስነ ስርዓት። ዋ፣ ንተፈጥሮኻ ኣይተነኣእስ። ኣፍሪቃውያን ከመን እዩ ክፉኣት ኢልና? ደሓር ከኣ ክትፈልጥ ዘለካ ስለምንታይ ድዮም ኣነ ባርያ ተፈታዊ ሕብሪ ኣፍሪቃዊ ቆርበት ኢሉ ደሪፉ? ኣይ፣ ኣታ ንዓናሲ ምስ ኣፍሪቃውያን ኣይትጸብጽበና። ኣህጉር ተቐይርና ኢና። ኣታ ንሕና ኤርትራውያን ርኢኻ ካብቶም ካልኦት ኣፍሪቃ ቁሩብ ብልጽ ንብል ኢና። ዶ? እወ፣ እንታይ እዛ ደሊኻ? በል፣ በል፣ ኣብ ኣፍሪቃ ክሳብ ዝሃለኻ ፈቲኻ ጸሊኻ ኣፍሪቃዊ ኢኻ። ንበዓል ንዓኻ ሓዊስካ፣ እ? ንሕና ኸኣ ምሳኻ ተተሓዊስና ደኣ ንኸውን ወይ? ወይ? ስምዑ እንዶ፣ ብዛዕባ እዞም ምዕራብ ኣፍሪቃ ኣዕልሉኒ። ምዕራብ ኣፍሪቃ? ወይ። ብዛዕባኦም ደኣ እንታይ ደሊኻ? እዋ፣ ከምቲ ዝበልክዮሲ፣ እንዳሓሙና እንድዮም ከነጽንዖም። ኣብቲ ባህሎም ከኣ ወድኹም ሃቡና ዝበሃል እንተኾይኑ እንታይ ክንገብር? ወድኹም ሃቡና ንብል። እዎ፣ ኣነ ዝፈልጥ ዓና ምዕራብ ኣፍሪቃ ኣብ ምዕራብ ኣፍሪቃ ከም ትርከብ እየ ዝፈልጥ። እዋይ፣ እዋይ፣ ኣድጊ ሰዲድካስ ዒሉ፣ እ? ተተ ሰዲድካስ ቲቲ። ኣብ ምዕራብ ኣፍሪቃ፣ ኣብ ምዕራብ ኣፍሪቃ እምበር ኣብ ምብራቕ ኣፍሪቃ ደኣ ክትርከብ ደሊኻ? ምዕራብ ኣፍሪቃ ደኣ ብዕቑር ጸጋታት ኣዝዩ ሃብታም እዩ። ኣብዚ እንታይ ኢለኪ? ጮማ ዘረባ። ግን ሰላም የብሎምን። ኣብ ነንሕድሕዶም ስኒትን ፍቕርን ስለ ዘይብሎም፣ እቲ ከባቢ ብተቓወምቲ ጉጅለ ዝመልአ እዩ ዓምና። ኣብኡ ብህይወት ምንባር ማለት ሪስክ እዩ። ግን እኮ ኣዙ፣ ኣብ ነንሕዶም ከቶም ሕብረተሰብ ፍቕሪ ኣለዎም። ብናይ ደገ ምትእትታው እዩ ዝመጽእ እቲ ኩሉ ባእሲ። ዋይ ቱ ጉደይ! እሞ ብእውነቱ ቆልዓሲ ካብቶም ኣባላት ሽበራ እንተኾይኑስ እንታይ ኢና ንገብሮ? ይዓምና፣ ኣቦኡ ካብቶም ኣባላት ናይ ሽበራ እንድሕር ኮይኑ፣ ንጓልካ ያዕኒ ኣርበጂ ታንኪ ክግዝማ እዩ። ንሓኻ ወዲ ከኣ ምሳለካ ከምዚ ዶሽካ፣ ቡምባ፣ ገለታት። ኣርበጂን ታንክን? ኣይዋ። እዋ፣ ጠያይት ከኣ ስልማ። እዞም ሽበራውያን እኮ ሃፍቶም ብብዝሒ ኣጽዋሮም እዮም ዝልክዕዎ። እንታይ ብኾፍካ ዘሕድር መውስቦ ደኣ ኣሎ ጓለይ? እዋይ፣ እዋይ፣ እዛ ዓድና ክትጥዕም። ኣቲ ዓድና ደኣ እቲ ሰላም እንድዩ። ሰላም። ወረ ግብረ ሽበራዊ ተኾይኑኸ፣ ከም ገለ እምቢ ተይልካዮ፣ ነብሰ ቅትለታዊ መጥቃዕቲ ገይሩ ኣጥፍእ ከብለካ ክእል እዩ። እሞ ወዳት ከም ተሳእኑሲ ኣባላት ሽበራ መሪጽካ ይፍቀር? ኣታ ዓምና፣ ምናልባት ኤልሳ ጓልካ ዘይ ከም ከማኻ ከምዚ ምሻሎ ጭንቂ፣ ሽግር፣ ቆይቂ፣ ባእሲ ደስ ዝብላ ከይከውን። ኣይዋ፣ ኬፋ ከምኡ ከይከውን። እሞ ጓለይሲ ማጨሎት የድልያ። ኣንታ ሓወይ፣ እንታይ ደኣ ኣመና ፈሪሕካ? ግብረ ሽበራዊ ከይከውን ኢና ንብለካ ዘለና እምበር፣ እዩ እኮ ኣይበልናካን። ስቕ እንተ በሊ ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ፣ ስቕ ደኣ በሊ። ካብኦም እያ መሪጻ ዘላ። ተዳሂሉ በሊ። እንታይ ሓንጣል? ኣንታ ሓንጣል ሓወይ፣ ትማሊ ዜና ርኢኻ ዶ? ኣይረኣኹን። እንታይ ዶ ነይሩ? እዞም እንዳ ሓማኻ ጽቡቕ ኣይረኸቡን፣ ሕማቕ ረኺቦም። እንታይ ኮይኖም? እንታይ ረኺብዎም? ቧዕ፣ ግብረ ሽበራ ገይሮም ንህልካ 12 ሰባት ቀቲሎም። ወይ፣ ወይ፣ ወይ። እንታይ ትብል ኣንታ፣ እንታይ ትብል ኣንታ? ወይ እንዳ ሓሞይ። ወይ፣ ወይ፣ ወይ። ኣንታ እዛ ሕማቕ ቆልዓኻ ርኢኻ ኣለኻ፣ ቴሌፎኖም ዘይሃበትኒ፣ ሕጂ መጣየቕኩላ ነይረ፣ ምደወልኩ። እንተሃበትካ እሞ እንታይ ክትገብር እያ? ድውለሎም እውን እንዳ ሓሞይ እንድዮም ግዲ። ወይለ። ደውለሎም። እሞ ደዊልካ ኸ ብምንታይ ቋንቋ ክትረዳዳዶም? ወይለ፣ ኣንታ እሱ ኸዓ እኳ ኣሎ እዩ። ወይ፣ ወይ እንዳ ሓሞይ፣ ወይ፣ ወይ፣ ወይ። ደሓን፣ ደሓን፣ ግን ሓደ መዓልቲ ዋላ ብጽሕ ኢልካ እዮም ትመጽእ። እዋይ፣ እሞ እንታ መሳፍንቲ፣ እዞም እንዳ ሓሞይሲ ከምዚ ትብሎ ዘለኻ ካብቶም ግብረ ሽበራ፣ እንታይ? ዋላ፣ ዋላ። ወይ፣ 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 ወይ። እዋይ ደዊላ፣ እዋይ ደዊላ መሳፍንቲ ሓወይ፣ እዋይ ሕማቕ ጥራይ ከይተስምዓኒ። እዋይ፣ እዋይ። ሄሎ ኤልሳ ጓለይ፣ ደሓን ዲኺ? ከመይ ቀኒኺ? ሄሎ ባባ፣ ከመይ ቀኒኻ? እንታይ ደኣ ጠፊእኺ? እንተ ደሓን ዲኺ? ጠፊአ ዶ ሓቅኻ? ምስ ስራሕ ገለ እንዲ በቃ ግዜ ምትእኽኻል ኣብዩኒ። ሕራይ ደሓን። እሞ እቲ መርዓኸ ደኣ? መርዓ እኮ ደይ ኣብ ዓድና ግዜ ዝወስድ እምበር ኣብዚ ብሓንሳብ ስለ ዝጸንሕ ብዙሕ ግዜ ይወስድኒ። እ? እንታይ ትብሊ? ምስቲ ሕጹይ ክስባሕ ኣለኹም? እወ፣ እንታይ ጸገም ኣለዎ ድዩ? ኣንቲ ጓለይ፣ ኣይተሃወኩምን? ምህዋኽ ኣይኮነን ባባየ። መርዓ እኮ ጀስት ሰርቲፊኬት እዮም ዝህቡኻ እምበር፣ እቲ ቀንዲ ብልብኻ ቃል ኪዳን ምትእትታው እዩ። ዋ፣ ኣንቲ ኤልሳ ጓለይ፣ ሕጋውነት ከይለበሰሲ ወድን ጓልን እንተዘይተራኸቡ እዩ ዝምረጽ። እንታይ ኾንኪ ብለባምኪ? ደሓን ባባ፣ ቦታና በበይኑ ስለ ዝኾነ ሕጂ ክንረዳዳእ ኣይንኽእልን ኢና። ኣቲ ቆልዓ! ብዝኾነ፣ ገንዘብ ሰደልካ ኣለኹ እሞ ተቐበሎ ኢኻ። ገንዘብ ሰዲድኪ? ኣንበሲት እንዲኺ ንስኺ። እታ መውጽኢት ቁጽሪ ምሸት ደዊለ ክህበካ እየ። ሕጂ ስራሕ ተሃዊኸ ስለ ዘለኹ ክኸይድ። በቃ ሕራይ እዛ ጓለይ፣ ሕራይ እዛ ጓለይ፣ ዘውጻኽዮ ተከኣልኪ። ምሸት ክድውለልካ እየ በቃ። ቻው። እዋ፣ ኣንታ እዛ ብርኽቲ ቆልዓ ሕጂ ኸዓ ገንዘብ እንዳ፣ ኣንታ ምስዚኣ ዘሎ ልቦና እኮ ጉድ እኮ እዩ። እሞ ኸዳ ቁሩብ ኣመትና ትገብር ዲኻ? ኣንታ ዝቕደመ። እዋይ ቆልዓ፣ እዋይ ጉዳ። ብጣል ሓወይ፣ ኣብ ርእሲ ብሽራትካ ብሽራት ክውስኸካ። ኣንበሳ፣ ኣታ ስቕ ኢሉ ዝሓጎስ እንድሕር ፈሲሱ ጃዕጃዕ ተኢሉ እኮ ብሽራት ይቕጽል እዩ መሊሹ። ቀጽል እስከ። እንታይ ብሽራት እዩ? ልብኻ ብሓጎስ ዝመልእ ብሽራት። ኣሰይ፣ ግርም እስከ፣ እንታይ ኮን እዩ? ኣንታ እቶም ኣፍሪቃውያን ደቂ ተባዕትዮሲ፣ እወ። ነታ ዝመረጽዋ ጎርዞ 400 ከብቲ ከፊሎም እዮም ዝወስድዋ ኢሎምኻ። እ? 400 ገዝሚ? ኣሰይ! እንታይ ትብል ኣንታ? እስኪ መዓር። እንካ ጻሪ እንደ ዝብለካ ዘለኹ። ስጋኻ? ዋ፣ ዋ። ወይ! ዋ። እንታይ ትብል ኣንታ? እ? ሕጂ ደኣ ጉዳም እዩ፣ ጉዳም፣ ጉዳም። ዋ። እንታይ ደኣ ክንዲ ትሕጎስ እዝን ትብል? ኣይገሪመንን እንድዩ ዘሎ። እተን 400 ከብትሲ ኣበይ ከቐምጠን ኢለ እንድየ ዝሓስብ ዘለኹ። እንታይ ዘቐምጥ ኣለካ? ኣቕሪጽካ ዶ ትእትወን ኣየለኻን? እወ። ሽዑ ንሓንቲ ላም ብሕሳብ 10,000 ትሸጠን። 10,000 ደኣ ኣይበዝሕን? ብውሕዱ እብለካ ኣለኹ። ዋ፣ እተን ከብቲ ከ ክንዲ ምንታይ ድየን ዝኾና? እታ ዝረቐቐት ከብቲ ናይቲ ዓዶም እወ። ክንዲ ሰለስተ ናህና ዕጽፊ እያ ትኸውን ኢሎምኻ። ወይላይ፣ እሞ ክንዲ ተተ። እሞ ስማዕ እስኪ። እሞ ክህብትም እየ። ኣታ ሃብታም ደኣ ሃብታም እንዲኻ፣ ሕጂ ግን ምስዞም ናይ ዓለምና ሃብታማት ኢኻ ክትወዳደር። ከመይ? ከመይ ዶ? እወ። ከረድኣካ። ሕረ። ሙሉእ ለይቲ እንዲ ከራቢ ሓዲረ። እዋይ ዘይሕማምካ ረስኒ፣ ሕራይ። እቲ ናትካ። ወይላይ፣ እቲ ሓጎስካ ሓጎሰይ፣ እቲ ረስንኻ ረስነይ እንድዩ። እወ። ሕጂ እንሀልካ 10,000 ዝረብሖ ብ400 ኣብ ሓደ ረፍዲ ወናኒ 4 ሚልዮን ክትከውን ኢኻ። 4 ሚልዮን? እንታይ ደኣ? ዋይ ሃብቲ! ኣታ ምስዞም ኣፍሪቃ ምውሳድ ባግርም ወደ። ኣታ ክትጸዓዳዳ ስቕ ኢልካ ብላሽ። ገዝሚ የብሉ፣ ዕድመ የብሉ፣ ስቕ ኢልካ ክሳራ ጥራይ። ሕጂ ደኣ ኣነ ከ እንታይ ሓስብ ኣለኹ መሲልካ? ኣነ ነዛ ኣብ ደገ ዘላ ጓል ሓወይሲ፣ ካብ ኬንያ ወይ ካብዞም ኡጋንዳ እንተረኸብክስ ሃሰስ በሊ እየ ዝብላ ዘለኹ። ኣታ ግደፎ እንዶ፣ ባዕለይ ነቲ ሰብኣይ ጓለይሲ ካብ ምዕራብ ኣፍሪቃ ሰብኣይ ኣምጻላ ክብሎ እየ ባዕለይ። ናባይ ግደፎ፣ ናባይ። በቃ፣ እዚኣ ግበር። ኣነ ሕጂ ሃብቲ ብምዕራብ ትምጻእ፣ ብምብራቕ ትምጻእ ኣይግድሰኒ። ክህብትም ጥራይ እየ መደበይ ዘሎ። ኣታ ስቕ በል፣ እሞ ኸ ሃብቲ ኸይረኣኻ ዶ ደኣ ክትመውት ኮይንካ? እንታይ ኢኻ ትብለን ዘለኻ? እንታይ ኢኻ? ከመይ ኢኻ? ከመይ ሕውስውስ ዝበለ ነገራት እዩ እዚ ጉዳይ? ኣነ እኳ ዋላ ፈጺሙ ምርዳእ ኣብዩኒ ኣሎ። ኣታ ስቕ እንዶ በል፣ እዛ ዝብለካ እያ ኤርትራዊ ኢላትኒ። ኣቻ፣ ኣነስ እያ ከብትም፣ ኣነስ እያ ክረብሕ፣ 400 ጥሪት ክገዝእ። ስማዕ እስከ፣ ካብ ኣፍ ደገ ሃፍቲ እኮ እየ ዝምለስ ዘለኹ። ኣነ ግን ሲ ኣፍሪቃዊ ጥራይ ዘይኮነሲ ምዕራብ ኣፍሪቃ እያ ከማን ሃገሩ ሰሚዐ ኣለኹ። ከመይ እዩ ጉዳይ ወደይ? ዋይ! ከመይ እዩ ጉዳይ ወደይ? ዋ! ሪኽ ደዊላ። ተቐበላ፣ ተቐበላ። ከዋርዳ እንደ። ሄሎ። ሄሎ ባባ። ሄሎ ኤልሳ ጓለይ፣ ከመይ፣ እንታይ ደኣ ጠፊእኺ? ከመይ፣ ከመይ? መድሓን። ስምዒ እስከ፣ እናፈራሕኩ ክሓተኪ። እቲ ሕጹይክስ ኤርትራዊ እዩ ዝበልክንስ ሓቂ ድዩ? ሓቂ እዎ። እንታይ ዲኻ ሰሚዕካ? እዋ፣ ኣዲኡ ካብ ምዕራብ ኣፍሪቃ ዝወለደቶ ኢሎምን እሞ ተጠራጢረ ከም ሰብ። መን ይኾን ኢልካ? ሰብ። የጋጊኻ ይኾን ባባየ። እምበር ከምታ ዝመዓድካኒ ወዲ ሃገረይ፣ ወዲ ዓደይ እንጂ እየ ዘለኹ። ወዲ ሃገርክን ወዲ ዓድኽን መን ደኣ እሞ? ንሱ ደኣ ዕድል ሰመረ በሃብላ እዩ ዝበሃል። ዕድል ሰመረ በሃብላ? እዋ። እንታይ ትብሊ እንተ ኤልሳ ጓለይ? ወዲ ሰመረ በሃብላ እዩ? እየ፣ ትፈልጦ ዲኻ? ሰመረ በሃብላ ደኣ እታ ኣዲኡ ከ መን ይብልዋ? ኣዲኡ ደኣ ሳባ ትበሃል። ሳራ? ኣብ ሱዳን ዶ ነይራ? እወ፣ ከምቲ ምሳይ ዘዕለለትኒ እንተኾይኑ እኳ ኣብ ተሰነይ ከላ እንዳ ስዋ ገለ ነይርዋ። ድሕሪኡ ሽዑ ናብ ሱዳን፣ ድሕሪኡ ኸዓ ሕጂ ንሽወደን መጺኣ። ኣሕ! ውይ! ውይ! ኣታ ደሓን ዲኻ? ኣታ እንታይ ዲኻ ሰሚዕካ? ዋ፣ ኣታ እንታይ ኢኻ ደሓን፣ ደሓን፣ ደሓን ዲኻ? ውይ! ሄሎ። ሄሎ ባባ። ሄሎ። ሄሎ። እውይ፣ ኣታ መሳፍንቲ ሓወይ፣ ውይ። ኣታ ደሓን ዲኻ? ኣታ እስኪ፣ ኣታ ጉደይ ተቓሊዑ። ንነዊሕ ዓመታት ብሚስጥር ዝሓዝክዎ ሕጂ ንህለካ ዕርቃኑ ወጺኡ እንታይ እየ ዝገብሮ? ኣታ ማኽረኒ እባ። ኣንታ እሞ እዛ ዝኾንካ እንደ ንገረኒ፣ ክመኽረካ። ኣታ እንታይ ክድሕ እንዳ ኣታ ሓጢኣተይ ገንፊሉ። እሞ ናበይ ደኣልካ? እንታይ ክገብር? እንታይ ክገብር? እንታይ ክገብር? ከዓ ክኸይድ እባ ሸቓቕ ክብላታ። ወለከ ቦላ። ስለምንታይ? እንታይ ኢኻ ኾንካ እሞ ንገረኒ ቅድም? ኣነሲ እዚ መዓስከ ተስካረይ ብደወይ ክበልዖ መስሓቕ ኢኻ ክኸውን መስሓቕ ሸራፋት። ኣታ ሰልካ ተዓጀውጀው ምጽንሓልካ? እንታይ ኢኻ ኾንካ ቅድም ንገረኒ እሞ ኮፍ በል እሞ፣ ኮፍ እስኪ በል፣ ኮፍ እስኪ በል። እንታይ ኢኻ ኾንካ? ዋይ፣ ወይ፣ ወይ፣ እንታይ ኢኻ ንገርካ? ሃዲእካ እስኪ ንገረኒ። ኣታ እቲ ንጓለይ ዝምርዓዋ ዘሎሲ ወደይ። ወደይ? ወይ። እንታይ ማለት እዩ ወደይ? ወደይ ማለት ዶ? ቅድሚ 30 ዓመት ግን ኣብ ተሰነይ ካብ ሓንቲ ኮማሪት ዝወለድክዎ እታ። ኣንታ ብጥዕናኻ ዘለኻ? ኣቦኡ ሰመረ በሃብላ ዶ ክትብል ኣይጸናሕካ? ንስኻ፣ ዋ፣ ሰመረ ዲኻ? ሓንጣል እምበር። እስኽ እንደ በል። ዋይ፣ ካብታ ፈዛዋ ኣስመረት ክኽወል ክብል ዝገበርክዎ እዩ። ነዲኡ ጥዑይ ስመይ ከይነገርክዋ እየ ተሰዊረ። ችድ በሊ። ኣብ ሓዳርካ ቅንዕናን ግልጽነትን ዘይብሉ ሰብ ንሳ እያ ውጽኢታ። እሞ ሕጂ ደኣ እንታይ ዝግበሮ ደኣ? እንድዕልካ፣ ንበዓል ነጎዳ ብሓዊ ደቡሶ ትገብሮ? እዛ ዓለም ትግፋሓልካ እብለካ ኣለኹ፣ መታልካ እያ ሸቓቕ ትብል። ዋእ፣ እንታይ ደኣ እሞ ክትገብር፣ ካልእ ኣማራጺ የብልካን። ግን ቅድሚ ሸቓቕ ምባልካ፣ ጽቡቕ ጌርካ ኣረጋግጽ። ኮይንዋ፣ እዚኣ ናይ ዕርክነት ምኽርኻ። ስለዚኣ ኸዓ ደዊላ፣ ነለካ ሕጂ ተቐበላ፣ ተቐበላ፣ ብሰንኪ ሞይቱ በላ። ካብ ተቐበላ እንዶ ኣለኻ፣ ዋ፣ ብዓብዪ ዶ ግዳ ትመውት ኣለኻ፣ ልዕሊ ሞት ዶ እንታይ ክመጸካ እዩ? ተቐበላ እስኪ፣ ተቐበላ። ሞት ዶ ኣለኻ? ስምዒ እስከ ንስኺ። እታ ኣዲኡስ ሳራ መን ትበሃል? ኣቦኣ መን ሽሙ? መን ሳራ ኢልካ? ሳባ ተወልደ እያ ትበሃል። እቲ ኣሰባብራ እያ፣ ኣሰባብራ። ሳባ ዲኺ ኢልክኒ? ዋ፣ ደሓን ዲኻ ባባ? እንታይ ኮንካ ቴሌፎንካ ዓጺኻያ? ዋ፣ እዚ ዓጸዋታ ትርኢ ከለኺ እቲ ኮኔክሽን እንዲታ ኣብ ብመጽኣታ ቴሌፎን ከዓ ሕማቕ እያ፣ ኣንቲ ኤልሳ ጓለይ፣ እወ ሕማቕ እያ። እዚኣሲ ክትቅየር እኮ እዩ ነይርዋ። ኣቦኣ ከ ደኣ ኣበይ ኣሎ? ኣቦኡ ከ ኣበይ ኣሎ? ኣቦና ሎሚ ምሸት እዩ ናባና መጺኡ። ሕጂ ከማን ደቂሱ ስለ ዘሎ እምበር ምራኸብኩኻ ነይረ። ደቂሱ ድዩ ዘሎ? ደሓን በሊ ደቅሲ፣ ዕርፍ በሊ፣ ዕርፍ ደሓን። እንዳ ሓሙና ክንላለዮም ርኢ ኣለኺ፣ ምስ ተስአ ደዊልኪ ራኽብኒ ኢኺ እዛ ጓለይ። በቃ ሓራይ ባባየ፣ ሕጂ ስራሕ ሰዓት ንኣኸለ እንዲ ምስ ተስአ ክድውለልካ እንዲ ከራኽበኩም እየ። ቻው። በቃ ሓራይ እዛ ጓል። እዋይ፣ እንታይ ፈተነ በሃል ኣንታ፣ ኣንታ እቲ መቕጻዕተይሲ፣ ኣብዚ መሬት ከለኹ ብደወይ ርእየዮ ነይረ። ሳባ ተበለትንስ፣ ሳራ ዝበለትኒ እኮ ይመስልኒ። ሰብ እኮ፣ ሰብ ዝሓሰቦ እምበር ዝተዘርበ ይሰምዕን። እዛ ሞት ባስክላ ኣምለጥካላ። ኣሕ እምበኣር ኢልካ፣ እንታይ ክትረክብ? ዋ፣ ስማዕ እንዶ፣ ኣብ ሓዳሩ ቅንዕናን ግልጽነትን ዘይብሉ ወይ ዘይብላ ክምንከል ጥራይ ዘለዎ። እዚኣስ ሓቅኻ፣ ሓቅኻ። ኣብ ሓዳር ግሉጽነት ክህሉ ኣለዎ። ሕጂ ኣብ መንጎይን ኣብ መንጎ ስመረትን ሚስጥር ዝበሃል የለን። ልክዕ ከምዚ ኣብ መንጎናሲ ቬትሮ ከም ዘሎ ጌርኩም ውሰድዎ። ኣታ ሞተይ እኮ እየ ርእየያ መፅእ። ዝገርም እኮ። ስማዕ እንዳ ሓንጣል። ሓቅኻ እባ ኢኻ ስዑም እግሪ እንዳልካ ሳጓ ከተውፃልና። እንታይ ማለትካ እዩ? ዋይ! እዘን ዘልመድካ እንዳ 5000 ሲ በጋጣሚ ብኢደን ብእግረን መፅየን። እስከ፣ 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 እስከ ቁሩብ ኣብርሃለይ። ኣታ ንዓይ እምበር ንዓኻ ንኣንታ ከብርሃልካ፣ እ? ሕጂ ከም ንፋስ ሸቢበ። እወ። ናብ ኣስመረት ከይደ ብዛዕባ ዕድል ዝበሃል ወዲ ሰብኣይኪ ኣብዛ ዓለም ፍጡር ኣሎ ኢለ ከይነገርክዋ ከለኹ 5000 ኣብዛ ኢደይ። ኣነ ኸ ዓሻ ዶ መዓስ በሃም ኮይነ? እ? ብሓደ እምን ክልተ ግዜ ዝህረም፣ እ? በሃም መሲልካ? ስማዕ፣ ኣነ ሕጂ ርኢኻ ኣለኻ ለባት ነብሰይ ጸዊዐ፣ ሰባት ኣኪበ፣ ነዛ ክብርቲ በዓልቲ ቤተይ ከኣ ዕድል ዝበሃል ቆልዓ ኣለኒ፣ ንስኺ ዘይትፈልጥዮን ኣበይ ከም ዘሎ ዘይፈልጦ ኢለ ክናስሓላ እየ። እ? ደይ ንደቀይስ ኣሕዋቶም እዩ ዝኾኖም። እ? ሰሚዕኻ? ሕጂ ኣስመረት ከኣ ዝበለት ትበል ናይ ሕሉፍ ተናሲሐ፣ እ? ንመጻኢ ርኢኻ ኣለኻ ግሉጽነት ተዓጢቐ ሰላማዊ ህይወት ምንባር እየ መሪጸ። ፍሊጣ። መሃይሽካ? እወ። በል ደሓን፣ ኣብ ሓደ ቦታ ትብጻሕ ኣለሃኒ እሞ፣ ብጽሕ ኢለ ስራሕ ክመጸካ እየ። ሄሎ፣ ሄሎ ኣስመረተይ። ሽላ ኣሎ፣ ቆሊባ ኣሎ። ብዛዕባ ዕድል ዝበሃል ውላድ ክነግረኪ ክመጽእ እየ። ሽዳ ረኺበካ ኣለኹ፣ ቀዲመካ እየ።